ሰላም ሰላም፣ ከመይ ትቕንዩ ዝተፈተኹም ተኸታተልቲ መደባትና? ከም ዝፍለጥ ኣብ ዝሓለፈ ፈነወና ካልኣይ ምዕራፍ 10ይ ክፋል መርዓት ሓንቲ መዓልቲ ዘርእስታ ብያሲን ሳልሕ ያኒ ዝተደርሰት ልበወለዳዊት ዛንታ ኣቕሪብናልኩም ነይርና። ኣብ ናይ ሎሚ ትሕዝቶና እውን ካልኣይ ምዕራፍ መበል 11 ክፋል ኢና ሒዝናልኩም ቀሪብና ዘለና። ከም ወትሩ ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና ናብ ምሉእ ትሕዝቶኣ ነስክረኩም። ናብ ዝኸበርካ ዓርከይ፣ ብርግጽ እዛ ሰታሪት ኣንቢብካ ምስ ወዳእኻ ዝስዕብ ኩነታት እንታይ ከም ዝኸውን ብኣግኡ ተረዲኤ ኣለኹ። ንስኻ እውን ልክዕ ከም ዘለኹ ንኽትኣምን፣ እዛ ውሽጢ ምስ ደብዳቤኻ ዓሺገ ዝሰደልካ ዘለኹ ንብረትካ ኣበይ ቦታ ከም ዝገደፍካያ ጽቡቕ ጌርካ ክትዝክራ ተስፋ ኣለኒ። ብዙሕ ግን ኣይትሻቐል። ኩሉ ኩነታትካን ኣካይዳኻን ካብ ዝዕዘቦ ነዊሕ እዋን ሓሊፉ ኣሎ። እንተኾነ ንተግባራትካ ብዕጽፊ ክመልስ ዝኽእል ስጉምቲ ንኽወስድ ተባዕታዊ ስምዒታተይ ቀቲለ፣ ካብ በሰላ ዝገድፍ ስምብራት ኣብ ኣካላትካ ምውራድ፣ ወዲቕካ ዳግማይ ናብ ዘይትትስአሉ ባይታ ንምድርባይ ሕነይ ክመልስ ሰላም ኣይበልኩን። ከምቲ ንስኻ ግራት ክብረተይ ከተራኽስ፣ እግረይ ተኸቲልካ ኪዳነይ ብረሳሕ ተግባራትካ ከተጨማልቕ ድሕር ዘይበልካ። ዓርከኒ፣ እምነትን ክውንነትን ክልተ ልብታት ቀቲልካ ሰላም ዘለዎ ህይወት ክትመርሕ ዝከኣል ይመስለካ ዶ? ኣካይዳና ስሕቶ ኣይኮንኩን። ብርግጽ ሕልና ዝቐትል፣ ሱር ኩሉ ሓጢኣት ዝኾነ ገንዘብ ሕመቕና ግዳም ስለ ዝወጸ፣ እቲ ዝፈልጦ ባህርያትካ ኣብ ቤተይን ዓራተይን ትፍጽሞ ኢኻ ዝብል ግምት ከቶ ኣይነበረንን። እዛ ዓለም ንግዚኡ እምበር ዘለኣለም ክሳብ ግብኣተ መሬት ደቢቓቶ እትኸይድ ምስጢር ስለ ዘየለ ግና፣ ሓንቲ መዓልቲ ጉዕዙይ ተግባራትካ ዝኸሸፈት መዓልቲ ኣጋጢማትኒ። በታ መዓልቲ ከይተዛዘመ ድማ መዓልታት ተወሊዶም። ተኽለንኪኤል እቲ ብሕቡእ ይፍጽሞ ኣለኹ እናበለ ዝኸዶ ዝነበረ መንገዲ ብዕልግና፣ ዓርኩ ጽቡቕ ኣፍልጦ ከም ዝነበሮ ክርዳእ ከኣለ። ምስ ነፍሲ ወከፍ ቃላት ኣካላቱ ብፍርሒ ቀስሒ ተኻእዎ። ሰታሪት ጨቢጠን ዝነበራ የእዳዉ ኣንቀጥቀጣ። የዒንቱ ጓህሪ መሲለን በርበረ ተቐየራ። ብኽልተ መታልሑ እውን ነዊሕ ሰዓታት ዝጎየየ እንክመስል ረሃጽ ወረር ወረር በለ። ሽዑስ ኣብ ልዕለኻ ኣንቢረዮ ዝነበርኩ እምባ እምነት ፈሪሱ ከም ዝጸቐጠኒ ተረዲኤ። ግን ንኹሉ ተጻዊረ ድማ ኢድካ ክትክፈል ስለ ዝነበረካ፣ ዓመታት ዘጥረኻዮ ገንዘብ ዋላ እኳ ክብረይ ዝመልስ ኣይኹን፣ መምሃሪ ንኽኾነካ ግን ከም መከሓሓሲ ተቐቢለካ ኣለኹ። ብዝኾነ ሓቂ ምስጢር ኮይኑ ይነብርን እዩ። ጸላም እውን እንከይበርሀ ጸላም ኮይኑ ይነብርን እዩ። በደልካ እንተኣሚንካ፣ ተግባራተይ ዋላ ኣይትቀበሎ፣ ቅኑዕ ምዃኑ ደም እናጠዓመካ ክትቅበሎ ኣለካ። ኣብ መንጎ ክልቴና ዝነበረ ጭርጭር ዓበደ ካብ ተፈትሐ፣ ልበይ ዝፈትሓ፣ ግን ከኣ ዝለመድካያ ሰበይተይ ገዲፈልካ ይኸይድ ኣለኹ። ወድሓንካ። ካብ መስፍን። ኩሉ ነገራት ኣብ ሓጺር ግዜ ተቐያየረ። ተኽለንኪኤል ካብ ዓርኩ ዝተላእከትሉ ሰታሪት ነቢቡ ምስ ወደአ፣ ዓመታት ከርቲቱ ዝኣከቦ ገንዘቡ ቁማር ከም ዝበሎ፣ ምስ በዓልቲ ቤቱ ዝፍጽሞ ዝነበረ ሕማቕ ተግባራት ብዝርዝር ተጻሒፉ ምስ ተገልጸሉ፣ ዝሕዞን ዝጭብጦን ጠፍኦ። ነታ ሰታሪት ዓምጺጹ፣ "ገንዘበይ! እዋይ ገንዘበይ! ኣታ ተዘሚተ!" ብምባል ገዓረ። ኣይጸንሐን፣ ድሕሪ ዋርሕ ጨርቂ ደርብዩ፣ የእምርኡ ስሒቱ ተጸለለ። በዓልቲ ቤቱ ወይዘሮ ዝፋን እንተኾነት እውን ካብ ዝጠርጠረቶ ኣየምለጠትን። ምስጢራ ምስጢር ኣደባባይ ምንባሩ፣ በዓል ቤታ ስደት ምስ ኣተወ ኩሉ ንጹር ገበረላ። ርክቦም ድማ ንዘለኣለም ተበትከ። እቲ ኣብ መንጎኦም ዝነበረ ውላድ ብጽቡቕ ንኽዓቢ ግና፣ መስፍን ኣብ ስደት ኮይኑ ኣለይ መለይ ካብ ምባል ኣይተቖጠበን። እንተኾነ ዝፋን፣ ማሙቕ ሓዳራ ፋሕ ብትን ዘእቱ ተግባር በዓል ቤታ ፈሊጡ ክንሱ፣ ዝኾነ ስጉምቲ ከይወሰደ ምጥፍኡ ዒሕ ከም ትብል ገበራ። ኣብ ውሽጣ ዝተዓብዐበ ዒሕታ ድማ ስርሑ እናሰርሐ ኣብ ዘይሕማማ ኣውዲቑ ብህይወት ምቕጻል ኣጽልኣ። ነቲ ክንዲ ሰብ ኮይኑ ኣብ ዝብጻሕ ክበጽሓላ እትደልዮ ዝነበረት እንኮ ወዳ ናትናኤል ገዲፋ፣ ነብሳ ብገዛእ ኢዳ ኣሕለፈት። ባዕላ እንተኾነት እውን፣ ድሕሪታ ሓንሳብ ብዛዕባ ጥንሳ ምስ ተዛረበቶ ዝጠፍአ መስፍን ንትሓቶ ጨኒቕዋ፣ መዓልቦ መስፍን ምሉእ ብምሉእ ከየረጋገጸት፣ መዓልቲ ሕርሳ ኣኺሉ ጓል ተበኮረት። ሽም እንተዘይኮይኑ ዓዱን ዓውዱን መስፍን ትፈልጦ ብዘይምንባራ ንጓላ ብስም ኣቦኣ ጠመቐታ። እቲ ንሳ ጥራይ ትፈልጦ ዝነበረት ምስጢር ጓላ ክንዲ ሰብ ምስ ኣኸለት ከተመዛዝን ምስ ጀመረት እኳ ትጥየቓ እንተነበረት፣ ሓንቲ መዓልቲ ኩሉ ክነግረኪ እየ እናበለት ሓቂ ንጓላ ከይነገረት ንኹለን ዓለም ኣርከበተን። ናትናኤል ዓመትን መንፈቕን ፍርዱ ወዲኡ ካብ ቤት ማእሰርቲ ካብ ዝወፅእ ሓምሻይ ወርሒ እኳ እንተቑፀረ፣ እቲ ሕማቕ ኣመሉ ግና ክእረመሉ ይከኣለን። ንዝረኸባ ወይተር ወስ ምባል እኳ እንተገደፈ፣ ገንዘቡን ክብረቱን ካብ ምዝራው ግን ዓዲ ይወዓለን። ካብ ቤት ማእሰርቲ ምስ ወፀ የዕርኽቱ ብዛዕባ ሞት ራሄል ምስ ነገርዎ ኣመና እዩ ሰንቢዱ። ምስቲ ጥንሲ ካባኻ ኣለኒ ትብሎ ምንባራ ብኸምኡ ኣመሳሚሳ ነፍሳ ኣጥፊኣ ከይትኸውን ስግኣት ኣሕደረ። ሽዑስ ሰብ ምዃኑ ግዲ ተረዲእዎ ኣብ ውሽጡ ናይ ድንጋፀ መንፈስ ለገሰላ። ደጋዊ መንፈሱ ዘይኮነ ውሽጣዊ ሕልንኡ ግና ክወቕሶን ሰላም ክኸልኦን ይፍለጦ ነበረ። ኣይወደይን ዝበሎ ጥንሲ ዘረባ ራሄል ኣብ ሕልንኡ እናተመላለሰ እኳ ሰላም እንተኸልኦ፣ እቲ መፍትሒ እንታይ ምዃኑ ግና ይፈልጦ ኣይነበረን። ለይትን ቀትርን ድማ መስተን ዙረትን ናተይ ኢሉ ተተሓሓዞ። ናትናኤል ወላዲኡ ናብ ሃገር ክኣቱ ምዃኑ ምስ ፈለጠ፣ እታ መዓልቲ ንዕኡ ክቕበል ምኽንያት ብምግባር ቀጨውጨው ክሳብ ዝብሎ ከይሰተየ እዩ ውዒሉን ኣምሲን። ህፃን እንከሎ ናብ ስደት ዘምርሐ ወላዲኡ ብቴሌፎን እንተዘይኮይኑ ብኣካል ዝፈልጦ ኣይኮነን። ወላዲቱ ስኢኑ ኣቦኡ ብህይወት ምንባሩ እኳ ተስፋ እንተኾኖ፣ ፍቕሪ ወላዲኡ ግን በቲ ዝሰዶ ዝነበረ ገንዘብ እንተዘይኮይኑ ኣብ ልቡ ብፍሉይ ዝጥቀስ መለክዒ ፍቕሪ ኣይነበሮን። ከም ወላዲ ግን ክቕበሎ ስለ ዝነበሮ ኣብ ቀዳማይ እግሩ ከይዕዘቦ ብምባል ሕማቕ ኣመሉ ነታ መዓልቲ ወጊድ ኢልዎ ወዓለ። ነቲ መዓርፎ ነፈርቲ ክወርድ ጀሚሩ ዝነበረ ተሪር ኣሳሒታ ጃኬት ለቢሱ ክከላኸሎ ፈቲኑ ምኽኣል ግን ሰኣኖ። ገለ ሙቐት እንተፈጠረሉ ብምባል ከኣ ሙሉእ መዓልቲ ክሕልዋ ዝወዓለ ነፍሱ ኣብ ናይ 0 ሰዓት ምእዛዝ ኣበየቶ። ኣብቲ መዓርፎ ነፈርቲ ናብ ዝርከብ ባርን ቤት መግብን ኣትዩ ቢራ ኣዚዙ ክሳብ ኣጋይሽ ዝወፁ መዐገሲ ገበረ። ናትናኤል ምስሊ ወላዲኡ በቲ ናይ ቁልዕነቱ ዝነበረ ሃሳስ ዝኽሪ እንተዘይኮይኑ ዘላልዮ ኣይነበረን። ንሱ ጥራይ ግን ዘይኮነ፣ ኣብ ዘዝደወለሉ ግዜ ወላዲኡ እውን ጾትኡ ዘይፈልጦ ውላድ ከም ዘለዎ፣ ሓፍቲ ወይ ሓዊ ይኾነካ ስጋኻ ድለ ዝብሎ ዝነበረ እዝኒ ይገብረሉ ኣይነበረን። ምኽንያቱ ኣብ ህይወቱ ካልኣይ ተቐጻጺ ፈጢሩ ብምቾት ዘሕልፎ ዝነበረ ህይወቱ ዝጫረት ክህልዎ ዝደሊ ኣይነበረን። ወላዲኡ ዝብሎ ንዝነበረ ዘረባ ግን ሕራይ ይደሊ ኣለኹ እናበለ እዩ ነታ ርእስቲ ተላዒላ ነዊሕ ከይቀጸለት ዝዓጽዋ ነይሩ። ግዜኣ ሓልያ ከም ዝመጸት ፈሊጡ ነብኡ እንታይ ዓይነት መመኽነይታ ይህቦ ኣብ ሓሳብ እንከሎ፣ ኣጋይሽ በብሓደ ክወፁ ኣብታ ዝነበራ ቤት መግቢ ኮይኑ ምስ ተዓዘበ ሕሳቡ ከፊሉ ወፀ። ናትናኤል ኣብ ኣፍ ደገ ኣጋይሽ ዝወፅሉ ቐጽሪ ኮይኑ ቆላሕትኡ ሰደደ። ኣንታ ኸመይ ኢሉ ይኸላልዮ? እምባ፣ እንታይ ዓይነት ሙሲባ እዩ እዚ? ምስ ውንኡ እናተዛረበ ቀባሕባሕ እናበለ ብዕድመ ወላድየ ይኸውን እዩ ናብ ዝበሎ ሰብኣይ ክጥምት ረብረበ። ኣቶ መስፍን ንብረቱ ኣብ ዓረብያ ጸይሩ እናደፍአ ኣብ መውፅእ ማዕጾ በጽሐ። ንሱ እውን ልክዕ ከምዛ ምስሊ ወዱ ጽቡቕ ገይሩ ዝፈልጥ ኣብታ ናትናኤል ዝነበራ ቦታ ኮይኑ ናብ ኩሉ ኣንፈት ኣኽባሕበሐ። ታክሲ ተድሊ ዲ ዓመይ? ሓደ በዓል ታክሲ መጓዓዝያ ዝደሊ እንተኾይኑ ተወከሶ ነቲ ዝኣተወ ጋሻ። ኖ ታንክስ፣ ወደይ መጺኡ ይኸውን እዩ። ግን let me ask you one question። ናትናኤል ዝበሃል ኣይትፈልጥን? ኣቶ መስፍን ቋንቋ እንግሊዝኛ እናሓወሱ ነቲ በዓል ታክሲ ተወከስዎ። ኣስመራ ጸባብ ስለ ዝኾነት እወ ይፈልጦ እየ ክብሎ እናተተስፈወ። ኖ ኣይፈለጥኩን። በዓል ታክሲ ንሕቶኦም ከበር ከይገበረ ውራይ ስርሑ ንምግባር ናብ ካልኦት ኣጋይሽ ተንቀሳቐሰ። ናትናኤል ነቲ ኣብ ጥቕኡ ኮይኑ ዝሓትት ዝነበረ ሰብኣይ ብኣንክሮ ተዓዘቦ። ዕድሚኡ ክግምት እውን ተጸገመ። እቲ ሰብኣይ ለቢስዎ ዝነበረ ክዳውንቲ ግርማ ሞገስ ዘልብስ ኣዝዩ ግዜያዊ ክዳውንቲ ንዕድሚኡ ኣህሲስዎ ነበረ። ግን ክሓቶ ኣለኒ። ብሓደ ክሳብ ዝመጹ ምናልባት ዝፈልጦ ተኾነ። ብምባል፣ "ምስዛ ናስኤር ዲኹም መጺኹም ዝሓወይ?" ዕድሚኡ ክግምት ስለ ዘጸገሞ፣ ኣቱም ኣታ ካብ ምባል ዝሓይሽ መሪጹ፣ ሓወይ ብምባል ተወከሶም መንክቦም ትንክፍ ኣቢሉ። "ያ ሹር፣ ምሳይ ኢና መጺና።" ፍሽኽሽኽ እናበለ ኣቶ መስፍን መለሰሉ። ናትናኤል ንወላዲኡ ከዘክሮ ዝኽእል ነገራት ንምሕሳብ ንኻልኢታት ንድሕሪት ተመሊሱ ኣሰላሰለ። ድምፁ እውን ሓጠቕ በሎ። "እሞ ምናልባት ካብዞም ምሳኻ ዝመጹ ገለ መስፍን ዝበሃል ኣይትፈልጥን?" ኣቶ መስፍን ቅድሚ ምምላሱ ቀው ኢሉ ጠመቶ። በቲ ናይ ጎደና መብራህቲ ተሓጊዙ ካብ ጫፍ እግሩ ክሳብ ፍረ ገጹ ተመልኪቱ ፍሽኽ እናበለ፣ "ወል ንስኻ ኣይ ቲንክ ሶ ናትናኤል ክትከውን ኣለካ።" ዝደልዮ ዝነበረ ውላዱ ምዃኑ ንእለት ነብሱ ግዲ ነጊርዎ፣ እወ ኣነ ኸይበለ ነቲ ዓረባ ገዲፉ ተጠምጠሞ። ን30 ዓመታት ፍቕሩ ኸየስተማቐረ ክንዲ ሰብ ዝኣኸለ ውላዱ ሓቒፉ ብንብዓት ተሓጸበ። ናትናኤል እውን ንሱ ምዃኑ ተግባራቱ የረጋግጸሉ ስለ ዝነበረ ግብረ መልሲ ሰዲዱ ተጠምጠሞ። ኣቶ መስፍን ካብ ነብሱ ፍንትት ኣቢሉ ብኽልተ የእዳዉ ገጹን ርእሱን ኣፍኪሱ ድሕሪ ምርምሳስ ተመሊሱ መዓጓጉርቲ እናሰዓመ ውሽጡ ዝደፍኦ ንብዓት ሓጎስ ንደገ ተፍኦ። "ታንክስ ጋድ ናቱ ሰብኣይ ኣኺልካ።" ኣብ ማዕርፎ ነፈርቲ ምንባሩ ክሳብ ዝጠፍኦ ስዒምን ርእዩን ምጽጋብ ሰኣኖ። ንድሕሪት ተመሊሱ ድማ ኩሉ እቲ ህፃን ናትናኤል ካብ ስራሕ ክኣቱ እንከሎ ኣብ እግሪ ኮይኑ ሕልኽልኽ ዝብሎ ዝነበረ ተሳእሎ። "ናቱ ወደይ ይቕረ በለለይ፣ በዲለካ እየ፣ ግን ድማ ፈትየ ኣይኮንኩን።" ፊፍ እናበለ ዝመልሶ ዝነበረ ልፋጩ መንዲል ንጽህና ኣውፂኡ እናጸረገ ጣዕስኡ ገለጸሉ። "ከምኡ ትበል ፋዘር፣ ጸገም የብሉን። ሕጂ ግን ደኺምካ ስለ ዘለኻ ንዓናይ ከተዕርፍ።" ናትናኤል እውን ቅድሚኡ ተሰሚዕዎ ዘይፈልጥ ጋሻ ስምዒት ወሪሩ ከም ዝደፋነቕ ኮነ። ንፈለማ እዋን ኣብ ቅድሚኡ ኮይኑ ወደይ ዝብሎ ወላዲ ምርካቡ ሓደ ጎኑ ብፍቕሪ ወላዲ ክመውቕ ተፈለጦ። ልዕሊ ሰለስተ ዕቑድ ብዘይ ወለዲ ዝመርሖ ህይወት ዝፈጠረሉ ብሕትውና ሃጓፍ ዝሽፍን ዋላ ኣይኹን፣ እታ ምስ ወላዲኡ ገጽ ንገጽ ዝተራኸበላ መዓልቲ ግን ኣብ ልቡ ፍሉይ ቦታ ክትፈጥር ከኣለት ኣብ ሓጺር ህሞት። ግዜ ኸይበልዑ ነታ ንብረት ወላዲኡ ጽዒና ዝነበረት ዓረብያ ደፊኡ መኪንኡ ናብ ተዓሽጋትሉ ዝነበረት ቦታ ተመራርሑ። ገዛ ምስ ኣተዉ ናይ ዓመታት ናፍቖቶም ንምውጻእ ኣብ ዲቕ ዝበለ ዕላል ተጸምዱ። ሰራሕተኛ ናይቲ ገዛ ከመይ ዝበለት ወግዒ ዘለዋ ቡን ቆልያ እቲ ዕላል ንምምቃር እጀማ በርከተት። ሰዓታት የዕሊሎም ከብቅዑ ምስናይ ድኻሞም ምምናው ተሰኣኑ። ድራር ተቐሪቡ ብሓባር ናብ መኣዲ ቀረቡ። ናትናኤል ንኽብሪ ወላዲኡ ደርሆ ምስ ሙሉእ ትሕዝቶኣ ኣብ ጻሕሊ ክስራሕ ኣዚዙ ኣብ ዝኽሪ ወላዲኡ ዓቢ ጦብላሕታ ክፈጥር ከኣለ። ኣቶ መስፍን ነታ ብመልክዕ መኣዲ ብውሕልነት ዝተቐረበት ደርሆ ቅድሚ ምብልዑ ብዓይኑ ጠሚቱ ጸገባ። ወጻኢ ሃገር ካብ ዝኸይድ እቲ ሽዑ ኸቢብዎ ዝነበረ ናይ ሓባር መኣዲ ረኺብዎ ዝፈልጥ ኣይነበረን። ተበሊዑ ተሰትዩ መኣዲ ተላዕለ። "ፋዘር፣ ብጣዕሚ ደኺምካ ኣለኻ። ሕጂ ዕርፍ። ጽባሕ ጽቡቕ ጌርና ኸነሕኪ ኢና።" ናትናኤል ወላዲኡ ኸዕርፍ ሓበሮም። "ገነት፣ ዓራት ድልው ግበረሉ፣ ኣተሓሕዝዮ ድማ" ብምባል ንሰራሕተኛ ገዝኡ ሓቢሩ ነብሱ ኸንጽህ ናብ ሻወር ኣተወ። ራሄል በኹሪ ወዳ ንኽትሓርስ ካብ ትዓርፍ ዓመታ ክትደፍን ሓደ ወርሒ ተሪፍዎ ኣብ ዝነበረሉ ሄለን ዝክር መሓዛኣ ብእኽለ ማይ ንምሕላፍ ናብ ሃገራ ተመልሰት። ተመስገን ወዲ ራሄል ንዝረኣየ ኩሉ እኹል ቆልዓ እምበር ወዲ 1 ዓመት ኢልካ ክትዛረበሉ ዘየእምን ጽቡቕ ነብሲ ደሪቡ ዓኾኸ። ተመስገን ነታ ናይ መንፈስ ወላዲቱ ኮይና ዝነበረት ሄለን ልክዕ ካብ ከርሳ ከም ዘውጻእቶ በቲ ክትሰምዖ ጥዑም ላዛ ዝነበሮ ልሳኑ ማማ እንዳበለ ምስታ ናይ ጡብ ሓብቱ ቅሳነት ከም መናቱ ኣብ ሕቑፋ ኸሕለኽልኹ እንክትርኢ መንፈስ ሕልና ዘሐድስ ነቲ ዛንታ ዝፈልጥ ዘበለ ኩሉ ዘደንቕ ተኣምራታዊ ትርኢት ዝፈጥር ነበረ። ሄለን እንተኾነት እውን ናብ ኣእላፍ መከራ ኣርእያ ብሰናይ መጻኢ ዝኸሓሰታ ከተማ ኣስመራ የእጋራ ምስ ኣንበረት፣ ዓመታት ካብ ሕቑፊ ወላዲኡ ከም ዝተፈለየ ህጻን ንብዓት ደስታ ነበዐት። ሄለን ጓለይ፣ ኣቲ ብሌን ዓይነይ፣ እንቋዕ ብሰላም መጻኺ። ኣሰይ፣ ተመስገንኪ ኪዳነ ምህረት ኣደይ። ወላዲታ ብምሒር ሓጎስን ናፍቖትን ኣፍ ልበን እናሃረማ፣ ብጽቡቕ እንግዶት ንጓለን ኣብ ቤታ ተቐበላኣ። ንጓለንን ክልተ ደቃን ስዒመን ምጽጋብ ክሳብ ስእንኦም ኮና። ሄለን ምስ በዓል ቤታ ናብ ኣሜሪካ ምስ ኣቕንዐት፣ ንስድራኣ ጠቕሊላ ካብ ዓዲ ኣምጺኣ ኣብ ናይ ሓዳራ ገዛ ከም ዝቕመጡ እያ ገይራ። ወላዲታ ካብ ናብራ ገጠር ናብራ ኣስመራ ተሰማሚዕወን፣ እቲ ብሕሰምን መከራን ኣብ ገጸን ተለጢፉ ዝነበረ ማዳ ተኣልዩለን፣ ነብሰን ወሲኸን ምሉቕሉቕ በላ። ብሓገዝ ኣንገሶም በዓል ቤት ሄለን ካብ ቅርሰንቲ ተኸፊልሉ ናብ ኤውሮጳ ዝኣተወ ወደን፣ ቀልጢፉ መንበሪ ፈቓድን ጽቡቕ ስራሕን ብምርካቡ፣ ንሄለን ብኹሉ ክትቀስን ተላዚቡ፣ ናይ ወላዲቱን የሕዋቱን ኣልያ ኣብ ኣንግድዑ ጸይሩ፣ ብኹሉ ምሉ ወላዲቶም ከም ዝቐስና ገበርወን። ዋው፣ ኣደይ ጽቡቕ ኣለኺ፣ የሕዋተይ እውን ጽቡቕ ኣለዉ። እንታይ ኣለዎ እዚ ግዜ? ለውጢ ገይሮም። ንስድራ ቤታ ብዓይኒ ናፍቖት እናጠመተት፣ ነቶም ከቢቦማ ዝነበሩ የሕዋታ ንኹሎም ርእሶም እናደረዘት ኣብ ማእከሎም ብፍቕሪ ከበበት። ኣደን ጓልን ዘረባ ምስ ጀመራ፣ የሕዋታ፣ "ሄለን ሓፍተይ፣ ክንጻወት ሒዝናዮም" ብምባል ናብ ካንሸሎ ወጹ። ተመስገን፣ ሳላኽን ሳላ ዝወዲ ዝገሄር ሰብኣይክን እንታይ ከይከውን? ደው ደኣ በሉ። ሄለን ጓለይ፣ ንሕና ደኣ ሳላ ዝጸናሕና ኩሉ ርኢና። እዚ ቀጭን ኣሚነይ ደኣ ኢለን በዓል ቤተን ዝብህግዎ ዝነበሩ ሕልፈት ከይረኣዩ ምሕላፎም ዘኪረን ንብዓት ጸረር ኣበላ። ሄለን ንብዓት ወላዲታ ዓመታት ንድሕሪት መለሳ። ንሳ እውን ሓቢራተን ንብዓት ከዓወት። ኣቲ ኣደይ፣ ብጽሓዮ ዝበለካ ትበጽሖ፣ ዓሞ ዝበለካ ድማ ተቐምሶ። ኣቦይ ድማ ኣብ ዘለዎ ኮይኑ ይቕረ ይበለለይ። ወላዲኣ ክትዝክር እንከላ፣ እታ መጀመርታ ወዲ ዓዳ ሄለን ኣቦኺ ብሰንክኺ ዓራት ሒዙ፣ ብኡ ኣቢሉ ኸኣ ሞት ኣርኪባቶ ትብል ቃል፣ ከምዛ ብኢዳ ዝቐተለቶ ኮይኑ ስለ ዝስምዓ፣ እህህ ምስ በለት እያ። ኣይ፣ ስቕ ኢለ እምበር ከም በዓኪል ኣይኮንኩን ብሌን ዓይነይ። መኣስ እሞ ኣቢስኪ ንስኽስ? ዘይድሌትኪ ኢኺ ዘማላእኪ። ግደፍዮ ኣይትንብዒ፣ ኣባይኪ ይንባዕ። ንዒ ብሌነይ። እናበላ ኣብ ሕቑፈን የእትየን ንብዓት ጓለን በታ ንርእሰን ሸፊና ዝነበረት ኣደሬ ሓበሳ። ሄለን ካብ ሕቑፊ ወላዲታ ምስ ተላቐቐት፣ ነቲ ኣብ ፍሬም ኣትዩ ኣብ ኮሞዲኖ ማዕረ ጎኒ ደው ኢሉ ዝነበረ ስእሊ ራሄልን ወላዲታን ምስ ረኣየት እውን፣ መሊሳ ክሳብ ኣዒንታ ዝቐይሑ ብንብዓት ተሓጽበት። ኣብ ማእከለን ሽምዓ ኣንቢራ ድማ ከም ዝበርህ ገበረት።